سلام كما يتوعلو خبرات أخذت الفون وإيرتيبين لو ما يروبو 4 تطريف كماعة فرنسا دالو زيناوي مسنا ورحزنا لكم قريبنا لنا نكتالكم بخبر زعدم أديب عبدي فلما رس زينا ማዕከላዊ ባይቶ ሃገራዊ ማሕበር ሓርበኛ ስንኩላን ኩናት ኤርትራ ዓመታዊ ንጥፈታት ማሕበር ገምጊሙ ኣብ ዞባ ማእከል ዝርከባ መደበራት ፈልሲ ኣብ ሓምላይ ወፍሪ ልምዓት ዓብ ኣበርክቶ ይገብራ ኣለዋ ኣብ ዞባ ተሰነይ ዝተግበረ መደባት ልምዓት ውፅኢታዊ ከም ዝነበረ ተገሊጹ ሚኒስተር ሃገራዊ ጸጥታ እስራኤል ኣብ ቤት መቅደስ አልአቅሳ ዝገበሩ ዑደት ኣብ ፍልስጤማውያን ሓያል ቁጣዕ ፈጢሩ ሰራሕተኛታት ዝተፈላለዩ ጽላታት ህዝባዊ ኣገልግሎት ብሪጣንያ ስራሕ ናይ ምቁራጽ ኣድማ የካይዱ ኣለዉ መንግስቲ ቡርኪና ፋሶ ምትእታው ውሽጣዊ ጉዳያት ሃገሩ ንዝኸሰሱ ኣምባሳደር ፈረንሳ ክወፅእ ኣዚዙ ዝርዝራ ዜና ማዕከላዊ ባይቶ ሃገራዊ ማሕበር ሓርበኛ ስንኩላን ኩናት ኤርትራ ብሰለስተ ጥሪ ኣብ ኣስመራ ዝገበሩ ኣኼባ ዓመታዊ ንጥፈታት ማሕበር ገምጊሙ ኣብቲ ሓለፍቲ ጨናፍር ዞባታት ተሳትፎ ርክብ ምክትል ኣቦ መንበርን ሓላፊ ክፍሊ ምምሕዳርን ፋይናንስን ኣቶ ፍሳሐ ተስፋ ሚካኤል ኣባላት ነብሶም ንኽእሉን ግቡኣት ኣላልያን ክንክንን ንኽረኽቡን ሓያል ስራሕ ክሰላሰል ምጽንሑ እቲ ዕማም ቀጻሊ ስለ ዝኾነ ድማ ናይ ስራሕ መሻርክቲ ኣበርክቶም ክዕዝዙ ፀዊዑ ኣብ ትርክብ ማሕበር ዘካየዶም ንጥፈታት መንጽር ዝነበረ ውጥን ቁጠባ ዓቕምታት ስንኩላን ምሕያል ኣብ ሰለስተ መደባት ዝነበረ ተራ መሻርክቲ ከምኡውን ስንኩላን ኩናት መደብ ርእሰ ምርኮሳ መነባብሮኦም ንምሕያሽ ተሳለጠ ዕማም ዘንጸባርቕ ጸብጻባት ቀሪቦ ብዘይካዚ ማሕበር ቁጠባ ዕቤት ኣባላቱን ምርግጋጽ ዝወደቦ ስልጠናታትን ውጽኢቱን ከምኡውን ብሕርሻ ኣብያተ ዕዮ ሕብስቲ ንግዲ መፍረደሩን ንክፋፍ ዓሳን ዝተጣየሱ ስንኩላን ኣብ ናብሮኦም ዘርኣይዎ መምሕያሽ ዝምልከት መብረ ተዋሂቦ ማሕበር ንኣባላቱን ዝረሓዎ ናይ ልቃሕ ዕድልን ገስጋሱን ብዝምልከት ዘቐረበ ጸብጻብ ኣብ 2022 ን234 ስንኩላን ንስራሕ መበገሲ ዝኾኖም ብድምር ልዕሊ 5 ሚልዮን ናቕፋ ልቃሕ ከም ተፈቕደ እዚ ምስ ናይ 2021 ክነጻጸር እንከሎ ድማ ብ150 ሚታዊት ከም ዝዓቢ ኣረድዩ ማዕከላዊ ባይቶ ሃገራዊ ማሕበር ሓርበኛ ስንኩላን ኩናት ኤርትራ መወዳእታ ኣበርክቶ መሻርክቲ ምዕባይ ሓደስተ ኣባላት ንምውዳብ ጎስጓስ ምክያድ መወላ ዝርከበሉ ፕሮጀክታት ምትግባር ማሕበር ብቁጠባ ነብሱ ንኽእል ዝሕግዝ ንጥፈታት ምክያድ ድሮ ቆይመን ዘለዋ ንኡስ ጨናፈርን ጉጅለታትን ስንኩላን ምሕያልን ኣበርክቶን ምዕዛዝን ካብ ቀንዲ መደባት 2023 ከም ዝኾነ ገሊጹ ኣብ ዞባ ማእከል 2022 ናብ ንኡስ ዞባታት ኣስመራ ከምኡውን ንኡስ ዞባታት በሪኽ ስረጃ ቃንጋላ ንፍሕን ኣብ ዝተኻየደ ሓምላይ ወፍሪ ልምዓት ኣብቲ ዞባ ዝርከባ መደበራት ፈልሲ ዓብ ኣበርክቶ ከም ዝነበረን ተቃሊሑ ወኪል ኤሪና ዮናታን ዕብዮ ንዘዳልዎ ዜናዊ ጸብጻብ ሻም ተወልደ ከቕርቦ እዩ ኣብ ዞባ ማእከል ዝርከባ 9 መደበራት ፈልሲ ኣብ 2022 ኣብ ዝተሰላሰለ መደባት ሓምላይ ወፍሪ ልምዓት ዓብይ ኣበርክቶ ከም ዝገበራ ኣብ ክፍሊ ሕርሻን መሬትን ሓላፍ ጨንፈር በዓል ስልጣን ኣግራብን እንስሳ ዘገዳምን አቶ አብርሃም ተኽሉ ገሊጹ ምስ ኤሪና ዝገበሩ ቃለ ምሕተት አቶ አብርሃም ኣብተን መደበራት ኣስታት 3.7 ሚልዮን ፈልስታት ንምድላው ውጥን እኳ እንተነበረ 57 ሚታዊት ጥራይ ከም ተተግበረ ብምጥቃስ ካብቲ ዝተዳለወ ልዕሊ 2.1 ሚልዮን ፈልስታት 77 ሚታዊት ቀላሚጦስ 12 ሚታዊት መበቆላዊ ኣግራብ 11 ሚታዊት ድማ ዘይመበቆላዊ ኣግራብ ከም ዝኾነ አብሪሁም ዝተዳለወ ፈልሲ ዓይነት ክንርኢ ከለና 77 ሚታዊት ወይ ከዓ 1,672,165 ቀላሚጦስ 12 ሚታዊት ብፍቅዲ ክንገልጾ ከለና 265,490 እዚ መበቆላውያን ኣግራብ ማለት እዩ በዓላዊ ሊዕ ጽሕዲ ኣውሒ ሰራው ታሰስ ገለ ዝኣመሰሉ ዘጠቃልል ኮይኑ እቲ 11 ሚታዊት ወይ ከዓ 236,381 ከዓ ዘይመበቆላዊ ኣግራብ ማለት እዩ ካብ ደገ ዝተኣተው ኣግራብ ከም በዓል ስየ ዝኣመሰሉን ካልኦትን ዘጠቃልል እዩ ማለት እዩ ንመደባት ምግራብ ብዝምልከት ድማ ልዕሊ 1,86,000 ፈልስታት ክትከል መደብ እኳ እንተነበረ ምምሕዳራት ዓድታት ወፋሮ ክረምታዊ ልምዓት መንግስታውያንን ዘይመንግስታውያን ትካላት ማሕበራት ተጋደልቲ ኣብያተ እምነትን ውልቀ ሰባትን ብዝገበሮ ሰፊሕ ወፈራታት
ኣስታት 1,600,000 ከም እተተኽለ እዚ ድማ ካብቲ ውጥን ብ46% ከም ዝዛይድ ኣፍሊጦም እቲ ዝነበረና መደብ 1,86,000 ጎዳ ጉዱ ኺዒትና ፈልሰን ምትካል እዩ እቲ መደብ ሒዝናዮ ነርና እቲ ትግባረ ግን 582,868 بفقد مالتي ودا قد خيتنا فلسخة تخيلنا مالتي ምናልባት እቲ ተግባር በሚእታዊት ክንሪኦ ከለና 146 ሚእታዊት ካብቲ ዝወጠና ካብቲ ሒዝናዮ ዝነበርና መደብ ተግቢርና ኣለና ክንብል ንኽእል ኢና ማለት እዩ ከባቢ 39 ናብ 40 ገጹ ዝጋማገም ዓበይቲ ትካላትን ሚኒስትሪታትን ኣብዚ ስራሕ ዝዓበየ ተሳትፎ ነይርወን ኢልና ክንዛረብ ንኽእል ኢና አቶ አብርሃም ማይኩዕታት ንምፍዋስ ንዝነበረ ውጥና መልኪቱ ኣብዝሃቡ ሓበሬታ ብጠቕላላ 696 ሄክታር ቅናታዊ ዛላ ክስራሕን ክጽገንን ካብ ዝነበረ መደብ 99.6 ሚእታዊት ከም እተዓመ ገሊጹም 486 ሄክታር ሓድሽ ቅናታዊ ዛላ ወይ ከዓ ናይ መገረቢ ዛላ ንምስራሕ ኣብ 210 ከዓ ጽገና ንምክያድ መደብ ተታሒዙ ነይሩ ካብዚ ኣብ 584 ሄክታር ሓድሽ ቅናታዊ ዛላ ተሰሪሑ ኣብ 109 ሄክታር ከዓ ዝነበረ ቅናታዊ ዛላ ተጸጊኑ ማለት እዩ ሕጂ ኣጠቃሊልካ ክረአ ከሎ እቲ ቅናታዊ ዛላ ሓድሽ ምስራሕን እቲ ምጽጋንን ማለት እዩ ብድምሩ 696 ሄክታር እዩ መደብ ነይሩ ካብዚ 693 ሄክታር ተተግቢሩ ማለት እዩ ሓምላይ ወፍሪ ልምዓት ኣብ ዞባ ማእከል ንኡስ ዞባታት ኣስመራ ከምኡውን ንኡስ ዞባታት በሪኽ ሰረጃቃን ጋላ ነፍሕን ከም እተኻየደ ሰነዳት ጨንፈር በዓል ስልጣን ኣግራብን እንስሳት ዘገዳምን የነጽር ኣብ ዞባ ተሰነይ ኣብ ባይታ ዝምስገን ውፅኢት ዝተረኽቦም መደባት ልምዓት ከም ተሰላሰለ ተገሊጹ ወኪለሪና ሃብቶም ብርሃነ መልክዕ ጸብጸባ ዳልይወሎ ኣርሲማ ስመሮም ከተወርባያ ኣብ ዞባ ተሰነይ በመውሃድ ህዝብን ኣካላት መንግስትን ግንባርን ዝተሰላሰለ ዕውት ልምዓታዊ መደባት ኣብ ዛዕመት እዚ ብዝለዓለ ክቕጽል ምዃኑ ኣመሓዳሪት ዞባ ኣቶ ስዩም ገብረ ኢየሱስ ገሊጾም ብ28 ታሕሳስ ኣብ ዝተኻየደ ኣኼባ ኣቶ ስዩም መደባት ጥሙር መኸተ ብኣድማዓነት ንምትግባር ሕብረተሰብ ብሓፈሻ መንእሰያት ድማ ብፍላይ ኩሉ መድያዊ ንቕሓቶም ብምብራኽ ኣበርክቶኦም ከዕዝዙ ኣዘኻኺሮም ኣብቲ ገስጋስ ምምሕዳራዊ ንጥፈታት ማሕበራዊ ኣገልግሎታት ምሕጋስ ስድራ ስዋኣትን ጽጉማትን ከምኡውን ፖለቲካዊ ንጥፈታት ዝቐረበሉ ኣኼባ ሰለስተ ናይ መባእታ ኣብያተ ትምህርቲ ከም እተኸፍታ ወፍሪ ክታበት መንሽሮ ክሳድ ማህፀን ዕውት ከም ዝነበረ ኣታዊታት ግና ብ7 ሚእታዊት ከም ዝነከየ ተሓቢሩ ንመደባት ሕርሻ ብዝምልከት ሰፊሕ ንጥፈታት ምዕቃብ ማይን ሓመድን ከም እተሰላሰለ ኣገልግሎት ሕክምና እንስሳ ውፅኢታዊ ከም ዝነበረ ከምኡውን ዝምስከን ምህርቲ ኣሕምልትን ፍረታትን ከም እተሓፍሰ ተገሊጹም ተሳተፍቲ ኣብ ዝቐረበ ጸብጻብ ድሕሪ ዘካየዱ ወዘተ ኣብ ማሕበራዊ ኣገልግሎታት ዝረአ ሕጽረታት ፍታሕ ክናደየሉ ኣብ እዋን ማሕረስ ትራክተራት ቀልጢፈን ክመጻ ኣብ መጋሃጫታት ራህያታት ክስርሓ ምጅራፍን ነቕልን ብትራክተራት ክድፋኣሉ ንትሕዝቶ ዲጋፍ ፋንኮ ዘህብትም ንጥፈታት ክካየድ ዝብልን ካልእን ርእይቶታት ኣቕሪቦም ኣብ መወዳእታ ኣመሓዳሪ ዞባ ተሰነይ ኣቶ ስዩም ገብረ ኢየሱስ ግብሪ መንግስቲ ብግቡእ ምእካብ ምግራብን ከም ዝመርሖ መደባት ከባብያዊ ጽሬትን ምድንፋዕ ከምኡውን ብመውል ዝተዓደለ ገንዘብ ኣብ ግዝኡ ምምላስ ኣብ ዛዕመት እዚ ልዑል ኣድህቦ ዝወሃቦ መደባት ከም ዝኾነ ኣብርሂዩ ኩባንያ ስራሕቲ ሓፂንን ዕንፀይትን ሰንበል ብደረጃ ሃገር ሰላሰል ፕሮጀክታት ልምዓት ዝተልቦ ናውቲ ኣብ ምቕራብ ዝገብሩ ኣበርክቶን ምዕዛዝ ይሰርሓሎ ጋዜጠኛ ዮናታን የዕብዮም መልክዕ ጸብጻብ ዘዳለዉ ትሕዝቶ ዳናይት ገብረ ህይወት ክተቕርበያ ኩባንያ ስራሓት ሓፂንን ዕንፀይትን ሰንበል ንሃገራዊ ፕሮጀክትታት ልምዓት ዘገልግል ብመጠንን ዓይነትን ብቑዕ ናውቲ ንምቕራብ ዝገብሮ ኣበርክቶን ምዕዛዝ ይሰርሕ ከም ዘሎ ገሊጹ ኣካይዲ ስራሕቲ ኩባንያ ኣቶ ሚካኤል ገብረ መስቀል ምስ ኤሪና ኣብ ዘካየዱ ቃለ ምሕተት በብግዚኡ ክዕጥቕ ብዝጸንሐ ዘመናዊ መሳርሒታትን ሞያዊ ዓቕሚ ሰብን ንትካላት ትምህርትን ጥዕናን ዘገልግል ናውቲ ሃንገራት ከምኡውን ናውቲ ማእቶት ከም ናይ ኢድ ዓረብያ ኣፍራዛ ባዴላን ካልእን ከም ዘፍርሕ ሓቢሩ ናይ ኣብያተ ትምህርታት ከብሕታት ይኹን ሰሌዳታት ይኹን ካልእ ዝኣመሰሉ ታሽሙ የማልእ ማለት እዩ ከምኡውን ኣብ ናይ ሚኒስትሪ ጥዕና ዝኣመሰለ ከዓ ሚኒስትሪ ጥዕና ሰፊሕ እዩ ኣብ ዝተፈላለዩ ቦታታት ናይ ዘሎ ዞባታት ክሳብ ዞባታት ደረጃታት ኢና ንዝርጋሕ ንስራሕና እውን ከምኡ ሰሪሕና ናይ ሆስፒታላት ኣሎ ከም በዓል ባዳላ መሰለ ፕሮጀክት ናይ ሆስፒታል ባዳ ኣሎ
أبي منستر تعنا أبي أورطاون كمو مستقبل لسرحتي كايدي نتفتاتي كايدي بعبي خابزينا يجي كورونا زنورلو في الله يابزنا بيت مخازن الهوسبيتال مستي كوفيد نغري بزحي عراوتن كال طلبات سلازنورو كومون أكسجينات مشكل مزخور عربيات كيدرن كتر جبرك تسنيو كومون أب ناي بعل ولا باسع ناي مكان ناي هنجر كذا مسألة تدلس لستوهله نعون حدا خبتي كم بروجكت تحيزو سرح له سن حي مالتي كومون ناي منستر مقعدياون بزح استعزاز سرحات لنا نعون بيت صحفت تخون كاني بارتيشنات مكاففلي قالن سرح له تشمو الله بعابيو اب بروجكت ما يحصا تسريح دول هنصاتات ترانايتي تكال قليل يكونن እቲ ኩባንያ ኪኖ አውሽጥ ሃገር ምዝርከባ መንግስታውያንን ውልቃውያንን ትካላት ዘለዎ ናይ ስራሕ ዝምድና ሞያዊ ዓቕሚ ኣባላቱ ንምምዕባል ምስ ኩባንያታት ውሽጥ ሃገርን ወፃን ብዝገብሮ ናይ ስራሕ ምትእስሳር ኣብ ምዕባለ ቴክኒካውን ምምሕዳራውን ዓቕሚ ሰራሕተኛታት ዘተኮረ ስልጠናታት ከም ዝውድብ አብሪሁ ሰብ ካብ ግዜ ናብ ግዜ ክምዕብል ተኮይኑ ውፅኢት ናይቲ ፍርያት ካውን ክትር እንተደኣኸ ከተማዕብሎም ክትክእል ኣለካ ኣብ ሓደ ነገር ተደረተ ይኮነን كم سلزغنا هجي أبحثين يخون أب زيدي يخون أبتي كل النتات نفسه كف من السي ناموس أنا تتشمو الله بزي كازي بمنجد منستر عيون محبرة ودحنتن محبر قطبة وتسجمات نزلوهم زيجاتات نقص عليك عزه وطم زحجزهم موياتات كم زقسم أفليتهم منستر عزه قربوا الله نظام صدر بيت تسجمات تبع السرح الدكانات زي أبودنات تزرقح نابستفل على أورجاتات فحد بالكاني ببزحي تسريحو تركيبهم حلافي تسربت عند سيتي عطوا في السهاي برهب وجنو كوبانيا سرحت حاتين عند سيتن سنبل معكل مسججار موياو تمرتن فلتات المقانو تغيسو من سيات أبالات نزر إيوه نايتبال حتنتن مهازنتن بقعت موجيسوم أبصرهم عبد السيبرينوم غن ما بحكي نفعتن نزكالزي نتوم زحلفو تكيمهم دلو ساتم يوم وتخلص حساب أبدأ تماهيرهم مسموسو أبزخا بجبر مسلم أياتاتهم مستم إحواتهم بتومكرو بصنحة خلص حساب وسيهم أبزين أي بحق نزكالزي حزوم دلو ساتم يوم موياوين من إسيات بوجنهم نزتفت أرلهم عدل تتقيمهم متأي هواتهم زمرحلو مويا قسيمهم زيادة من معبالو بتجهات كم تسرحو الرقاقيتهم زخوركم تعذبت زقصل زينا وزايد دقيمنا نمكتالكم بخبرنا عدم زينا وزاي منستر هاجراو تصتا اسرائيل إثمار بين جيفير تمال سلسة الريام بيت مقدس الأقصى زقبر عدة فلسطينيين حيال قطعة كم فترة تقاليحو طلعوا يبعل مز إسرائيل مرحنا يتمس قدام منستر بنيامين نتنياهو فنتاو منقسز مسرته حلو في مانوي أتمام تازلو سلف أيهوداوين مخاني يتحبيرون رسم محدر فلسطين موزوزو مجلسي زي منستر إثمار بيت مقدس الأقصى زكايد عدة نجد زعد من أبتزوبان زلو متفنان زعرقن حادقنيان تختاخون سقمت مخانو بمدكاس كوني نولون أب كل تشيح عامة مرات قدم منستر إسرائيل نبر أريال شارون أب تبيت مقدس دحر زكايدو تمساسال مبزح أب منغوغلتي موغنات عدكاو قجت كم دل على ذكريو سرعتنيات مقعزة بابر مدري مقعزة بحري نرستاتن أبالا استفلا لي ودوا سرعتنياتن وصار دموز استماحيشن يسرح واهون كجبر زغربو طلب زاقيت سماعزني بمسانو تمالن لو من سرح نايم قراص أدما يكايدو لو تم سرعتنيات أبتا هاجر تخسيتن زلو زحلف 4 عامتات كابس مزجبز العالم مخانو استحبره نايستات 10 حدا 100 تزغبابه زدارج وسخ دموز كجبرهم زطلبو زلو انتخونا قلنا نقص بريطانيا تهاجر بزلو قطباو خنتات نتطلب كمال عقم خمزي بلو مدكاس كمزي تقبرويب تدقاقامي زقلت زلوم أو رح تحساس كلشان أسران كلتن كمون أبزو رحي تري حيالو محبرات سرحنياتات وسخ سرحنا يمك وراس عدما كايدو وطينا بمهلاوم أما محبرو قطباو خنتات تهاجر بغلي زي قمت ألو تاوت زلوه فتيرهم زلو تحبيرون أب سكوتلاند ون أبزمت سمون نمهران تمساسال سقوم تخمز وزدو أفليتو مالوم لعلق للتسيسو خابز ببريطانيا نتناي زكايد زلو سرح ناي مقراص ادمان زغرب زلو طلب سرحنياتاتن زدقف بمخانو اب لعل منግስት بريطانيا تقطفت يرخم زلو يزغلص اب حيلو هاجرات اوروبا تخسيتون زلو زغبابز دارغ وسخ دموز طلب سلماو سلفتات ككايد مصنحو زفلطيو وتدرم منግስት بريكينا فاسو تواوشتاو غدات هاجرون زخصصو امباسادر فرنسا كوت عزيزو منግስት بركينا فاسو نتادراو في فرنسا هاجرو قاومو متنحو استوسو تبتاوات بسنكو زمدنا خلتين هاجرات ان حرففه كم زمصه يردو
ወታደራዊ ወፍሪ ፈረንሳ አመቅላሽ ሽበራ አበርክቶ ከምዘይ ገበረ ዝወቀስ ህዝቢ ቡርኪና ፋሶ ኣብ ሃገሩ ዓስኪሩ ዘሎ ሰራዊት ፈረንሳ ብህፁፅ ክወፅዩ ክፅውዕ ጸኒሑ ፈረንሳ ማሊ ድሕሪ ዘጋጥማት ተሪር ተቃውሞ ካብ 2013 ኣብታ ሃገር ኣዋፊራቶ ንጸንሐት ሰራዊት ጠቕሊላ ከም ሰሓበቶ ይዝከር قدامام تأتاو كان تنكنايتي أبزوا معرب أفريقيا تخصيت زولو تأتاو تدراون كلولا مخانو نايكروا تعذبتي يتأسو أمريكا تزميتو أب أبيات مذكراتها خبز أنحت أنتاو قرصات قبطي بخلتها تري كم زمالسة تقليتو تقرصات كاب قبطة تزميتو ناب جرمان دحرمتاو ناب أمريكا هم تساقا قريم تبتابات زحبرو أمريكا خاف فرنسان زعد قطو تنتاو غرستات قبطي أب كتشن عسر جاعتن نامو بقول عدو كم زمالستون تهم تبتابات يتأسو جزات زنبرا هاجرات كاب أفريكان زمتوت انتاو غرستات يملسا كوانتلوا حيدات كاب تبوزح مخانو قناي تكس زبزحت انتاو غرستات أوغور أفريكا أبابيتي مذكرات نايتن جزات زنبرا هاجرات فاحيلوهم زلو كقلت زنحيو هندم باكستانن زرزرات نيكوليساو حبريتا زحز سنت كم تلواوت افليتن تسقمت اكل نايت قدم 30 عامتا زختمالو علم خانس تاسو سم زخلتين هاجرات عامتاو خمز كايدا رديوم وننت نيكوليساو اصوار زونه هندم باكستانن تقس دبلوماسياو ركب كوانت زيبلن كاب 1992 غنا حبريتا نيكوليساو سندات كلاواوت امصنحن صبصبات يردو اتسمع خلتين هاجرات اواننت نيكوليساو اصوار نزهلو ميزان حيلن مكتتال حجاز مخاني يزغلص كلتين مقناقنتي هاجرات بسنك دباو مسحب وحدو سلسته غزي كم زغطمات تقصو وتم صبصبات تدغاغما امنوس وتادراو ግጭት كاتوا كم صنحون يحبرو اذا خمزيلن كله لو مسلسه ጥሪ ህንዲ ኣብ ተማሓድሮ ዞባ ካሽሚር ብስተኻይደ መጥቃዕቲ ሰብኣዊ ክሳራታት ከም ዝወረደ ተቃሊሑ ናይት መጥቃዕት ሓላፍነት ዝወሰደ ኣካል ዛጊት የለን ህንድን ፓኪስታንን ኣብ ዞባ ካሽሚር ብዝካይድ መጥቃዕታት ንሓድሕደን ክዋቅቐሳ ምጽንሐን ጸብጻባት ይጠቕሱ نسعى سدالو زينا مسنادو المزام كان نبتاتو كدقملكم ماكلاي بايتو هاجرا محبر حرمنيا سنكلان كينات إرترا عمتاون تفتات محبر قمقيمو أبزوما ماكل زركبا مدبرات فلسي أب حملا يوفر المعات أبا بركتو يقبر اللواء أمنو الزوات السنة ستكبر مدبات المعات وزيتاوي كم زنبرة تقليتو منيستر هاجراو زت إسرائيل لبيت مقدس على أقصى أزقبر عدت أب فلسطينيين حيال كنت عفتيرو سراحتنا تستفلا لي صلاتات حزباو اغلغلوت بريطانيا سراحنا يمقراص ادما يكايدلو منغس بوركينا فاسو متتاو اوشتا غدات هاغرون زخصصو امباسادر فرنسا قوت عزيزو باركو زغركم تعذبتنا ساعة سدالو زيناتات توشتن وزان أفسد لازم الله سلامك تالكم نمسكن برغم عادي